ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ሎሚ ዕድምቲ ኣላትኒ። ዕድምተይ ናይ ስነ ኣእምሮ ክኢላ ሳብሪና ሳህለ፣ ንኣማኑኤል ሳህለ ጓሉ እያ። ምስ ኣማኑኤል ሳህለ ዝተፈላለዩ መደባት ተቕርብ ኣላ ኣብ ራድዮ ኤረና ወላ ኣብ ናታ ቻነል። ሎሚ ነካይዶ ዕላል ካብቲ ዝሓለፈ ቅንያት ዘቕረብናዮ ከም ካልኣይ ክፋል ክንሓስቦ ንኽእል ኢና። ምስ ምሕረት ገብረ ማርያም ዘቕረብናዮ ቃለ መጠይቕ ነይሩ። ንዑ ምስ ሰምዐት ኣብዚ ተዘራረብና ገለ ዝብል ሓሳብ መፅዩ። ሕጂ ከዓ ፅቡቕ ኣወንታ ኮይኑ ስለ ዝረኸብክዎ ነዚ ዕላል ንገብሮ ኣለና። እዚ ወግዒ እዩ፣ ግን ብሞያኣ ከም ቃለ መጠይቕ መልክዕ ዘይኮነስ ከም ወግዒ መጠን ኢና ክንገብሮ። ብሞያኣ ብስነ ኣእምሮኣዊ መዳያት ናይቶም ግዳያት ኮይኖም ዝፀንሑን ናይቶም ነብሶም ነፂሎም ከዓኒ ከም ጭዋታት ሓሲቦም ዝኸዱን ሕብረተሰብና እንታይ ኮይኑ፣ እንታይ መበገሲኡ፣ ታሪኻዊ ድሕረ ባይትኡ ዘይኮነሲ ስነ ኣእምሮኣዊ ኩነታት ናይቲ ሕብረተሰብ ምስ ባህርያት ኣተኣሳሲራ ክትርእዮ እያ ሳብሪና ሳህለ። መጀመርታ ዕድመ ኣኽቢርኪ ብምምፃእኺ የመስግነኪ። ዕድመኺ ኮይኑ ብምምፃእ እውን ንመሳገን። የቐንየለይ ሽሻይ። ፅቡቕ። ነቲ ኩሉ ትገብርዮ ዘለኺ ኣበርክቶ ክብርን ምስጋናን ኣለኒ። የቐንየለይ ንኩላህና። ኣነ እውን እመሃር ኣለኹ። ናይ ሓባር እቲ ትምህርቲ። ፅቡቕ። እምበኣር ብዘለኪ ፍልጠትን ተመክሮን እዚ ብቐዳማይ ዝሰማዕክዮ መጀመርታ ከም ሰብ እንታይ ተሰሚዐኪ? ከም ሰብ ዝተሰማዓኪ፣ ድሓር እንታይ ሕቶ ኣለዓዒሉልኪ? ልክዕ። ሕጂ ሽሻይ፣ ቅድሚ ሕጂ ዝገበርካዮ፣ እቲ ቅድሚ ሕጂ ዝገበርኮ ክትብል እየ ሰሚዐካ ኣብተን ናይ ምሕረት። ናይ መጀመርያ ዝሰማዕክዋ ናይ ምሕረት እያ። ኣጋጣሚ እንኳዕ ከዓ ኣርኣኽዋ። ምክንያቱ ንምንታይ ከምኡ ዝብል ዘለኹ፣ ካብ ቀደም ወላ ኣብቲ ተመሊሰ ክሪኦ ከለኹ፣ እቲ ኣብ ተምሃሪት ከለኹ ናይ ኣስመራ ዩኒቨርሲቲ እቲ ናይ ስነ ልቦና ሲ፣ በቲ ከባቢኻ ኢኻ ክትጅምር ትደሊ ማለት ስኒ፣ ብዛዕባ ናይ ዛር፣ ቆለ፣ ናይ ቡዳ ዶ ጠቢብ ትሰሚዕ ኢኻ። ግን ኮፍ ኣቢሉ ዝገልፀልካ ካበይ መፂኡ ገለ ማሲ እንታይ እዩ እዚ፣ ካበይ ድመፅእ፣ እቲ ፍርሂ ገለ ትሪኦ ነው ትሰምዖ። ሕጂ ኣብቲ ናይ ስነ ልቦናስ ከምኡስ ክፈልጥ ደሊ ነይረ ገለምታት፣ ግን ወላ ሓንቲ ስቕ ኢልካ ኣብኡ ከለካ ብግምት ወይ በቲ ሰብ ዘዘንትወልካ ገለ ጥራይ ትኸይድ። ሕጂ እዚ ምስ ምሕረት ዝገበርካዮ ምስ ሰማዕክዎ ሲ፣ በቃ ንሓቂ ከምዚ እቲ ክስታይ ትብል ማለት እዩ። እቲ ክውንነት ሲ በሪህለይ። ምክንያቱ እንታይ ትሓስብ ኣብቲ ኣእምሮኻ ሲ፣ ተባህለ እንድዩ፣ ተባህለ ሰማዕና ወረ ገለ እንድዩ። ንሓቅስ ስድራ ቤት እንታይ ዓይነት ናቶም ዝሓልፎ ፀገማት መከራ ስኒ ኣይትሓስቦን ኢኻ። ምክንያቱ ፅንፅዋይ ኮይኑ እዩ ዝስምዓካ። ሕጂ ምሕረት ክዛረብ ኮላ ከምዚ ዝበልና ሰባት ከምዚ ኣጓኒፉ ገለ ገለ ኢላ ክትዛረብ ኮላ ስኒ ህያው ጌራቶ። ንዝበዝሕ ሰብ ስኒ ወይ ኣይትዛረበሉን ኢኻ ወይ ሱቕ ትብል ወይ ትሕም ትሕም ገለ ከምኡ እዩ። ከምቲ ናይ ስነ ኣእምሮ ኩሉ ዘበለ፣ ናይ ኣእምሮ ዘበለ ስኒ ሱቕ በሉ፣ ሱቕ በሉ፣ ኣይትዛረቡሉ፣ ነውሪ ገለመታ። ሕጂ ኣብ ከምኡ ከዓ ኣብ ፀልማት ኢኻ ትነብር። እቲ ድንቁርና ዝበሃል እውን ኮ ንሱ እዩ። እንድሕር ደይ ትፈልጥ ተኮይንካ፣ ደይ ርዳእካ ተኮይኑ ሲ ፍርህ ኣሎ፣ ፍርህ ተሎ ከዓ ብዘይ መጠን እዩ ሓደገኛ። ሕጂ ንሓደ ሰብ ስኒ ከማኻ ሰብ ስኒ ደይ ሰብ ኮይኑ ስምዓካ፣ ናብ ከምኡ እዩ ዝወስደካ። ሕጂ ክንዛረበሉ ኢና ንሱ ማለት እዩ፣ ኣስፋሕ ኣቢልና ክንዛረበሉ። ፅቡቕ። ከም ሰብ፣ ከም ስምዒት እንታይ ተሰሚዐኪ መጀመርታ ምስ ሰማዕክዮ እቲ ፕሮግራም? ኩሉ ምስ ሰማዕክዮ፣ ኩሉ እቲ እዋ። እንታይ ኣብታ መጀመርያ እቲ ንሓቂ ኣነ ኣድኒቐያ ንምሕረት፣ ንስኻ እውን ከምኡ ኢልካ ምሕሳብካ፣ ከምኡ ኢልካ ከተቕርብ፣ ክትሓትት፣ ክትዛረብ፣ እቲ ኩሉ ምድላውካ እውን ንዓኻ ብዘይ መጠን ኣመስጊነካ። ደሓር ኩሉ ምስ ሰማዓኮ ግን እንታይ ኢለስኒ፣ እንታይ የስተብህል፣ ወላ ኣብቲ ንስኻ እውን ተዛሪብኩምሉ እንዲኹም ክልቲኹም፣ ግን ከምዚ ነቲ ሕጂ ንኣብነት ስኒ እቲ ኣብ ዝኾነ ሕብረተሰብ እቲ ተወፂዑ ዘሎ ኣካል ስኒ ንዕኡ ሲ ኣስተምህር፣ ንቕሓት ከተንቅሕ ኣለካ ነቲ ብርዥዋ ዝበሃል ማለት እዩ፣ ነቲ ከበርቴ ገለስ ንዑስ ከተንቅሖ ሕሰቦ። ሕጂ ሲ ንባዕሉ ኣነ ጾር ከለንስ ምስ ጾር ከለኹስ ኣንቃሖኻ ክበሃል። ኣነ ሕጂ ብዘይ መጠን እያ ሳት። ንሳስ ብዘይ መጠን እያ ትኸብደኒ። ከመይ ጌርናስ ንዕኦም ካስ ስራሕ ካ ንህቦም? ወላ ኣብዚ ዓዲ ከምኡ ግበር፣ ወላ ኣብዚ ናይ ጸለምቲ ኣብ ኣሜሪካ ተሪኢኻ ናይ ጸለምትን ጸዓዱን ምሻሎ እቲ ናይ ሬሲዝም ጸለምቲ ዘበልና ገለስ ንዓናስ ኣብ ኣኼባ ወላ ገለምታት ከምኡ የጋጥም እዩ። ገለስኒ እሞ እቲኦም ገለ ዘይርድኦም እንተሎ ወላ ከይተረድኦም ከም ዝበሉ ስኒ እንታይ ክንገብር ከም ዘለና ኣረድኡና ገለ ኣመልታት። ኣነ እዚ ኩሉ ዲስክሪሚኔት እንዳኾንኩ እንዳበሉኒ ከሎስ ሽዑ ከዓስ ኣስተምህሮ ከዓ ክህቦም። ሕጂ ከምኡ ንገብር ኢና ብዘይ መጠን እዚ ክርድኣና ኣለዎ። ምክንያቱ እቲ ሓላፍነት ከማን ዝያዳ ናይቲ ወፃዒ ኮይ ወላ ኣብ ኩሉ ኢኻ ትሪኦ እዚ ሽሻይ፣ ወላ ኣብ ዝምድና ኣብ ሰብኣይን ሰበይትን ሓዳር ገለ እቲ ሰብኣይ እንድሕር ድውፅዓት ኮይኑ እታ ሰበይቲ ውፅዕቲ ስኒ እሞ ዓቕሊ ዘይትገብሪ ክትፃወርዮ ክትክእለኪ። ንምንታይ እሞ ትሕርቕዮ? ክሓርቕ ከሎ ስኒ ገለ ነገር ትብልዮ ከይትኾኒ፣ ትዘራርባ ከስኒ ቀይርዮ ገለ ትብላ ንዓ። እሳ እኳ ተዓሚፃ ዘላ። ሕጂ ከምኡስ ኣብ ኩሉ ትርኢ። ነዚኣ ሕጂ ዓባይ ነጥቢ ኮይና ትስምዓኒ። እቲ ተወፂዐ ዝብል ስኒ ክንብሎ ኣለና፣ ንዑ ክንርድኣሉ በቃ ይኣኽለካ ኢልካ እቲ ዘይተወፅዐ እዩ ኣብ ክንድኡ ኮይኑ ክቃለስ ዘሎ። ኣብዘን ክልተ ነጥብታት ሲ ቅድሚ ሕጂ ኤፍሬም ዝበሃል ዕላል ንዕልል ነርና፣ ዋላ ብውልቁን ዋላ ብከምዚ ሜድያ። ሕጂ እሱ ንሓንቲ መልሲ መሊስለይ ወይ ንሱ ብፆቱ ማለት እዩ። እቲ ዝኸሰና ዘሎ እዩ ጭብጢ ከምፀልና ዘለዎ ገለ እዮም መሊሶምለይ። ዋላ ምሕረት ከማን ከምኡ እያ ኢላ። በዚ ጉዳይ ንኽሰስ ተለና ሲ ከም ዝገበርና ጭብጢ ከምፁልና ኣለዎ እምበር ንሕና ሲ ኣይነበርና ኣይጠፈአና ንፈልጦ ነገር የብልና። ፀኒሑና ግዳይ ኮይንና ዓቢና ነቢርና ደቅና እውን ከምኡ ኮይኖም እዮም ዝዓብዩ ዘለዉ እዩ ነይሩ እቲ መልሳ። እንታይ ኣሎ ኣብዚኣ ሽሻ ሓንቲ ከእትወላ፣ ሶሪ፣ ኣብዚኣ ሲ ከይርሳዕ ኢለ ድየ። ኣብዚ ዓዲ እንታይ ይብሉኻ? You are innocent until proven guilty። ነፃ ኢኻ ክሳዕ ጊልቲ ትኾን። ኣብ ዓድና you are guilty ብግምጡል ኢና ንሕና። You are guilty until you proven። ኣነሲ ሕሰቦ ብግምጡል ኢና ንብሎ ኩሉ። ዝገርመኪ እዚኣ ዋላ ኣብቲ ፖለቲካ ከምኡ እያ። ሕጂ ኣርእስትና ዳ ኣይኮነን ንሱ ንግደፎ እምበር ዋላ ኣብቲ ፖለቲካ እውን ትቕፃዕ እሞ ሽዑ ትሓትት። ተቐፂዕካ ካላስ ንምንታይ ትሓትት ድሕሪ ዘሕትት የብልካን፣ ትገድፎ በቃ ተቐፂዕካ ኢኻ። ልክዕ ልክዕ። ግርምቢጥ ስለ ዝገበርዎ ብዙሕ ነገር ኣብቲ ሕብረተሰብ ተመሊስና ክንሪኦ ከለና እቲ ስነ ኣእምሮ እንታይ ክኸውን ይኽእል? እቲ ስነ ኣእምሮ እንታይ ክኸውን ይኽእል ጥራሕ ዘይኮነ ስለምንታይ ኢና ዘሳቂና ነገር ሒዝና ንነብር? ሕጂ እዚኣ እንታይ ኣላ? መጀመርያ ብዛዕባ ፍርሒ፣ ፍርሕን ድንቁርናን ብሓንሳእ እዩ ዝኸይድ። ፍርሒ ተለኒ ደንቂረ ኣለኹ ማለት እዩ፣ የደንቁረካ እዩ። ምክንያቱ ተፈሪሐካ ንዓኻሲ ክፈልጠካ ወይ ክሰምዓካ ወይ ክርእየካ ኣይክእልኒ። በቃ ፍርሂ ኣሎ ክሕባእ እየ፣ ሽዑ ኣእምሮይ ድሃበኒ ስእሊ ንዑ እየ ድቕበሎ ማለት እዩ። ሕጂ እዚ ናይ ኩሉ እዚ ናይ ከምዚ ዘይርድኣና ነገር ሕጂ ንኣብነት ኣብዚ እንታይ ሽሙ ኣሎ እዚ ስኬፕጎት ዝበሃል ብእንግሊሽ ስኒ ከምዚ ሓደ ሰብሲ ይብጆ ማለት እዩ። ሕጂ ኣብቲ ምሕረት ትብሎ ዝነበረት እንታይ ትብል ነይራ? ኣብ ደቂ ኣንስትዮ ብብዝሒ ኢላ ኣብ እዚ ናይ ሕርሲ ንኣብነት ኢላ ምፅያ። ሕርሲ ሕጂ ምሻሎ ኩለን ደቂ ኣንስትዮስ ዝተፈላለየ ዓይነት እዩ ዘሎ እቲ ናተን ክሓርሳ ከለዋ ማለት እዩ። ገሊኡ ኣሎ ብቐሊሉ፣ ገሊኡ ኣሎ ኮምፕሊኬሽን ዘሎ ፃዕሪ ገለገለ። ሕጂ ኣነ ዘይተፀበኽዎ ተኮይነ ወይ ከዓ ደሓን ኢለ ሓሲበ ብሃንደበት ገለ ክቃየር ከሎ መግለፂ ስእኖ ኣሎ። ሕጂ ስነ ፍልጠት ከዓ ኣይኮናን እቲ ናህና ልምዲ ብስነ ፍልጠት ገለ ኣይኮነን። ሕጂ ናይ ሓይሊ ንሓይሊ ካብ ካልእ ዝመፅእ ሕጂ ኣብ መንጎ ተኣምራታዊ ሓይሊ። ተኣምራታዊ ሓይሊ ክሽንከረለይ ከሎ መን ይሸንኪርለይ? ሕጂ ክሽንከረለይ ንገለ ሰብ ስኒ ክጥቁም ኣለኒ ክጥቁም ኣለኒ። ሕጂ ኣብ ካብኡ ክንጥቁም ከለና ነቲ እዚ ክስታይ ዝኾነ ኣብቲ ሕብረተሰብ ስኒ ማርጂናላይዝ ዝኾነ ኢና ንርኢ። ማርጂናላይዝ ዝኾነ ከዓኒ ሕጂ ንኣብነት ከምቲ ዝበሃሉ ጠበብቲ ዶ ገለምታ ስኒ መን እዮም እዚኦም፣ ካበይ ድመፅኦም፣ እንታይ ዓይነት ሞያ እዩ ደሎም ገለ ሕጂ ኣይትርድኦም ኒኻ ኣይትብሎም ኒኻ፣ ብቐሊሉ ንዖም ትጥቅሞም ንሳቶም እዮም። ብዙሕ ሰብ እውን ንሳ ተልካ እዩ ዝቕበለካ። ይቕበለካ ከዓ እወ። ንሳ ሕጂ ፕሩቭን ማለት ፕሩቭን ዘይኮነስ ቅብልቲ ምኽኒት እያ። ድሕሪ በዓል እቲኣቶም እንተኮይኖም እቲኣቶም እንዳ ኩሉ እንዲዮም ዝገብሩ እንዳ ክፉእ ደበለስ ኣብኡ እዩ ዘሎ። ሕጂ ኣነ እንድሕር ሕሰማ ዝኾነ ሕጂ እኮ ኣነ ዝገርመኒ ነይሩ ዝሓስብ ነይረ እታ ዝገበርኩማ ምስ ምሕረት ስኒ ኖ ኖ እቶም ሓደ ደኣኒ ድሓር ናይ ምሕረት ምስ በልካስ ካልእ ቪድዮ ዝገበርካዮ ነርካ ምስ መን እሞ ሽሙ ክልተ ወዳት ነይሮም። እዋ ካብ እስራኤል ኣብ ኣሜሪካ፣ I think ሓደ ብሽወደን ዘሎ፣ ሓደ ኣብ ኣሜሪካ እዩ ዘሎ። ሰይደርክ ነይረ ቪድዮ። ሰዲድካ እወ። ሓደ ኢትዮጵያዊ ትግራዋይ፣ ሓደ ኤርትራዊ፣ ክልቲኦም ኣብ ደገ ዘለዉ እዮም። እወ እወ፣ ሕጂ ናቶም ክሰምዑ ከለዉ ናቶም እውን ብዙሕ ፅቡቅ ክስታይ ማለት ዘነፀረለይ ነጥብታት ነይሩ ማለት እዩ ክዛረቡ ከለዉ። ሕጂ ኣብኡ ሲ እዚ እቲ ናይ እንታይ ሽሙ፣ እቲ ናይ በቃ ኩሉ እቲ ክፉእ ዘብል፣ እቲ ዘይርድኣካ ማለት፣ እቲ ናይ ከም ሕብረተሰብ ስኒ እዚኦም እዮም። ምክንያቱ እቲ ወላ እቲ ናይ ክስታይ ዝበሃል ምሽ ኣንጠረኛ ድዩ ዝበሃል፣ እቲ ናይ ብሓፂን ብክስታይ ገይሮም ዝገብርዎ ስራሕ ኣሎ ዝተፈላለየ ስኒ። ኣስማት እዩ ዝፈላለ እምበር ኩሉ ሓደ እዩ። እወ። በብከባቢ ኣስማት እዩ ዝፈላለ። እወ፣ ሕጂ እሱታት ስለ ከምዚ ዘይርድኣና ማለት እዚ ካበይ እዩ መፂኡ እቲ ክስታይ ከዓ እቲ ፍርሒ ስኒ፣ በቃ ሓደ ነገር እንድሕር እቲ ንቡር ዝበሃል፣ እቲ ቅቡል ዝበሃል እቶም ከምኡ ዝብሉ ከዓ እኮ እቶም ዝያዳ ሓይሊ ዘሎ በቲ ቁጠባስ ሓፍ ድበሉ እዮም እኮ ዝውስኑ። እቲኦም ከዓኒ maybe ውሕዳት ኮኑ ብቁፅሪ ወይ ከዓ በቲ ናይ ቁጠባ እውን ብሓደ ሓደ ምክንያት ሽዑ ንሶም ክስታይ እቶም ተበጀውቲ ኮኑ ማለት እዩ። እዚኦም እዮም ከምዚ ዝኣመሰሉ። ሕጂ ኩሉ ከምዛ በቃ ከምታ ዝበልክዋ ማለት እንድዩ ናይ ምኽኒት ትኸውን። ድሓር እሱ ኣብኡ ዝዛረቦ ዝነበሩ ከዓ እንታይ ነይሩ፣ ብክልተ ወገን እዩ ዘሎ ማለት እዩ። እቲኦም ዝጥቁሙ ዘለዉ ካብ ፍርሒ ራዕዲ ዝነቐለ ማለት እዩ። እንድሕር እዚ ኩሉ ዘጋጥመኒ ዘሎ፣ እዚ ኩሉ ከምዚ ዝሓልፍ ዘለኹ ሃንደበት ወላ ጓለይ ተሓመኒ ገለስ ምኽንያት ከምፅእ ኣለኒ፣ ንሶም ይስከሞ። ሕጂ እንታይ ኢሉ ነይሩ ዓንቶ ዘከርኳ ምኽንያት እንታይ ነይራ? ማሕበር ኣለና ኢሉ ምሽ፣ ማሕበር ናይ ጠበብትን ናይ ገለን ኢሉ። ኣብታ ማሕበርሲ እንታይ ኢሉ ሓስብ ነይረ? ናይ ውሽጢ እየ ክነግረካ። እንታይ ኢሉ ሓስብ ነይረስ ንበሎሲ እቲ ናይ ሰብቲ ናይ ኣእምሮ እየ ድሓስብ ነይረ ነው ትእከብ። ሕጂ ወላ ማለትሲ ዝኾነስ ኣብኡ ኣብቲ ማሕበር ምስኣቶም ክኸውን እየ ገለ ወላ ኢሉ ሰብ ሓደ ተዓዲሙ ድዩ ገለ መፅእ። ሕጂ እንታይ ኣሎሲ ሓደ ሰብሲ ወላ ኮፍ ኢልካ ከለካ እቲ ናይ ውሽጢ ፍርሒ እንድየ ክገልፆ ደልየ፣ ኮፍ ኢሉ ከለውስ ርእሱ ክሕሞ ኽእል። ሕጂ ርእሰይ ሓሚመ ተበለ ኩሉ ሰብ እዩ ክጠማመት። ሕጂ ኣነ እንድሕር ካብቶም ኣነ ጠበብቲ ዝበሃል ተኮይነ ንስኻ ከዓ ዕዱም ተኮይንካሲ ርእሰይ ሓሚመ ተልካንስ ኣነ ስለብቲ ባህሊ እቲ ልምዲ ዘለኹ ኣነ ክርእየካ እየ፣ እንታይ ማለትካ እዩ ክብለካ እየ። ንስኻ እውን እንድሕር ቁሩብ ፍርሂ ኣለካ፣ ዋእ ኣይፍለጥን እዩ እኮ ሕጂሲ ኣነሲ መጀመርያ ሓሲበ ነይረ ማለትሲ ግን ኣይፍለጥን ኢላስ ክልቴና ፍርሒ ስለ ዘሎ ኣብቲ ሕብረተሰብ። ወላ ብካልእካ ፍሉጥ እኮ ብካልእካ ኢኻ ሓሚምካ ዘለካ ርእስኻ፣ ግን ኣብኡ ምህላውካ ከማንሲ ከምኡ ኢለ ሓስብ ነይረ። ሰብሲ ብውሽጡ ስለ እንድሕር ሙሉእ ንቕሓት ዘይብልካሲ ንእሽተይ ወላ ዓይንኻ ወላ ተታሕ እንድሕር ኣስሓትካሲ ክጠማመት ኢኻ። ንሶም እንታይ ማለትካ ኢሎም ክጥምቱኻ። ናይ ምሕረት ተዛረበቶ ነይሩ ኣብ ቤተክርስትያንሲ እዚ ዓይኖም ድኩሕልኦም ንቆልዑ ጸሊም ጎማ እግሮም ገለ። ሕጂ ኣነ ሓስብ ነይረ ኣነ ከምኡ ነይረ ትኾን ኢለ ኣብቲ ቤተክርስትያን ኮፍ ኢለ ስኒ ካብቶም ናይ ጠበብቲ ዝበሃል ስድራ ነይረ ስኒ ኣብ ጥቃይሲ ሓደ ቆልዓ ጸሊም ጎማ ጠምጢሞም ኮፍ ተዘምሉለይስ እንታይ ክብል? ወላ ንዓ ንክልቴኻ እኮ እዩ ኣእምሮኻ ዘናውፀካ። እቲ ሰብ ምሳይ ዘሎ ርዓድ እዩ፣ ፍርሒ ኣለዎ ማለት እዩ። ኣነ ከዓኒ ይጭነቕ ኣለኹ ማለት ብከምዚ ጥራይ ድዮም ዝርእዩኒ? ሰብ ምዃነይ ኣይፈልጡን ድዮም? ንሓንሳእ ከማን ህልኽ ክኣቱ ክእል እየ። ኣነ እዝን እዝን ክብል ኣይክእልን፣ ግን ከም ሰብሲ ኣብ ህልኽ ከእትወካ ክእል እዩ። ካብኡ ትሕለፉ እውን ክትብል ትኽእል ኢኻ ናይ ሕርቃን። ከምኡታት ከጋጥም ይኽእል እዩ። እዚ ሕጂ ካብቶም ቅድም እውን ዝቐረቡ ኤፍሬም ዝበሃል ዓርከይ እዩ። ኣብ እስራኤል ከዓ ብዙሕ ግዜ ብሓንሳብ ኣሕሊፍና ኢና። ሕጂ እንዳዕለልና ከለና እንታይ ኢለዮ፣ ንስኹም ማለትሲ ብፈተውትኹም ትጅምሩ ትበሃሉ ገለ ብሎ ነይረ። እንተኾንከ ዳ ብኣይ ዘይጀመርካ ኢለዮ። ወይ ብካልኦት ኣዕሩኽትና ምሳና ዝነበሩ ሲ እንተኾንካ ዘይጀመርካ ኢለዮ፣ ንስሕቕ ነይርና። ሕጂ ዋላ መተዓቢተይ ንዓይ ፈልጥ እየ ብዙሓት፣ ግን እቲ እምነት ነይሩካ ዶ? ከም ኩሉ ሰብ እምነት፣ ከምኡ እምነት ነይሩኒ፣ ከምኡ መረዳእታ ነይሩኒ። እንዳሓሰብካ እንዳሓተትካ ምስ ከድካ ግን እቲ መልሲ ትረኽቦ ኣጉል እምነት፣ ኣጉል መረዳእታ፣ ነዊሕ ዓመታት ዝገበረ፣ ኣብ መንነት ናትና ዝሰረፀ፣ ኣብ እንታይነት ናትና ዝሰረፀ ስለ ዝኾነ ንክትቅይሮ ይኸብደና ኣሎ። ወይ ከዓ ነቲ ሕቶ፣ ነቲ ዝመፀና ሕቶ ብኣወንታዊ መልክዕ፣ ብስነ መጎታዊ መልክዕ ክንምልሶ የፀግመና ኣሎ፣ ዋላ ንሶም ዋላ ንሕና። ተዘይኮይኑ ጭቡጥ እሞ ይቐፅል ክትብለሉ ዘኽእል ጭብጥታት የብልካን። ካልኣይ ነዛ ምስ ምሕረት ዝገበርኩ ዕላል ዘበገስኩላ ዕላማ ንፅርቲ ነይራ ሓንቲ። ንሳ ከዓ 8 መጋቢት ነይሩ። ሕጂ ብደሃይ ኤርትራ ዝተወደበ ናይ ደቂ ኣንስትዮ ሓሳብ ምብህሃል ገለ ነይሩ። ድሓር ድሕሪ ሓደ ክልተ መዓልቲ ሓሲበ፣ ኦኬ፣ ደቂ ኣንስትዮ ብሓፈሽኡ ኣብ ኤርትራ ዋላ እውን ኣብ ሙሉእ ዓለም ብከምዚ ዝኸድኦ ዘለዋ እንድሕር ከይደን፣ ትሕቲ እቲ ኩሉ፣ ትሕቲ እቲ ወዲ ኣዳም ዝበሃል ኮይነን ይጽቀጣ፣ ሕማቕ ይረኽባ ኣለዋ፣ ዋላ ብመጽናዕቲ ጽሑፍ ዋላ ብዝተፈላለየ ይበሃል ነይሩ። ኦኬ፣ እሞ እዘን ብቡዳ ብጠበብቲ ተነጺለን ዝነብራ ኸ ደኣ ትሕተን ኖርማል ዝበሃላ፣ ትሕተን ተራ ዝበሃላ ደቂ ኣንስትዮ ዶ ኣይኮናን ዝነብራ ዘለዋ? እዛ ፖይንት እያ መጺኣትኒ። ሓቅኻ። እተን ከ ደኣ እሞ እንታይ ይስምዐን ይኸውን? ግደፎ፣ ግደፎ። ጓል ኣንስተይቲ ብሓፈሽኡ ትሕቲ ወዲ ተባዕታይ ኮይነስ ተነጺለ ተጸቒጠ ኢላ ተማርር እንተላሲ፣ እተን ቡዳን ጠበብትን ዝበሃላ ከኣኒ ብኣኣ እውን ምስ ተጸቕጣ እየን፣ በታ ጓል ኣንስተይቲ። ልክዕ። እሞ በቲ ወዲ ተባዕታይ እውን ምስ ተጸቕጣ እየን፣ ምስ ተነጸላ እየን። እቲ ሕብረተሰብ እውን ከምኡ። ሕጅስ ብቐጽላታት ተቐሚጥናዮ ሲ፣ ወዲ ተባዕታይ ላዕሊ እንተሎ፣ እታ ተራ ጓል ኣንስተይቲ ከኣ ትሕቲ ወዲ ተባዕታይ እንተላ፣ እሰን ከኣ ትሕቲኦም ኣለዋ ማለት እዩ። ስለምንታይ? እወ፣ እዚ ዓቢ ነገር። ሕጂ ናብታ ፍርሒ ክንምለስ። ፍርሕን ድንቁርናን ሓደ እዩ ዝበልክዎ። ድሓር ከኣ እንድሕር ናይ፣ ወላ በዚ ክስታይ ንርአ። በዚ ናይ ኤውሮጳ፣ ኣብ ኤውሮጳ ኣብ 16 ክፍለ ዘመን ገለ ዝነበረ፣ ወላ ኣብ ኣሜሪካ እውን ኣብቲ መጀመርያ እዋን ኣብ 1692 ድዩ ገለ ኣብ ሴለም ዝበሃል፣ ናይ ሴለም ዝበሃል ማሳቹሴትስ ጉዳይ ነይሩ ከምኡ። እሱ ብዛዕባኡ ክትሰምዖ ከለኻ በቃ ኣብኡ እዋን ኢና ዘለና እዩ ደብለካ። ምክንያቱ እንታይ እዩ ተገይሩ፣ እዚ ዊች ሃንት ዝበሃል ነይሩ፣ ጠንቆልቲ፣ ደቂ ኣንስትዮ እየን ከዓ ጠንቆልቲ። ሕጂ ምጥቋም እዩ እኮ። ኣነ ኮፍ ኢለ ቡን እናሰተኹ ከለኹ፣ ጋሻ መፂሓኒ ገለ ከብዳ ትቕረፅ። ጠንቋሊት ገለ ትብል ሓዝዋ ገለ ምታት ወላ ሓንቲ እኹል ከምኡ እዩ ነይሩ። እቲ ድንቁርና ስለ ሳይንስ ኣይነበረን ሽዑ። ወላ ሕጂ ድንቁርና ናይ፣ እቲ ሳይንስ ዘይምህላው ጥራይ ዘይኮነ ኣብዚ ናይ ሴለም ኩነታት ከዓ እንታይ ኣላ ሓንቲ ምስኣ ኣብቲ ናይ ሳይንስ ዘይምእማን ጥራይ ዘይኮነ እቲ ሃዋህው ከመይ እዩ ዘሎ ብቁጠባን ብፖለቲካ ማለት ውግእን ገለን ፍርሒ ክንብድበድ ከሎ ዝኾነ ውሕስነት ክጎድል ከሎ ኣብቲ ከባቢ። ሕጂ ኣብዚ ናይ ሴለም ሕማም ነይሩ፣ ከምዚ ሕማም ተላበድ ነይሩ ኣብቲ እዋን እቲ። ከምዚ ቅልውላው ነይሩ ወላ ናይ እቲ ሶሻል ኢሹስ ዝነበረ። ድሓር ኣብቲ እዋን እቲ እዞም ኔቲቭ ኣሜሪካንስ ከዓ ነዞም ቀያሕቲ ህንዳውያን ዝበሃሉ ናይ ኣሜሪካ ገለ ንሶም ከዓ ይቃላቅሉ ነይሮም፣ ተፃባእቲ ነይሮም፣ ፈርሕዎም ነይሮም፣ እዞም ሳቬጅ ዝብሎም ነይሩ ገለ መፁ ገለ። ሕጂ ከምዚ ህድኣት ኣይነበረን፣ ከምዚ ውሕስነት ፈርሁ ስለ ዝነበሩ። ሕጂ ዝኾነ ነገር ከምኡ ኣእምሮኻ ከነቓንቕ ከሎ ከም ሕብረተሰብ ሽዑ እቲ ናይ ክስታይ ይመፅእ። እቲ ኣእምሮኻ ስኒ ዝኾነ ነገር ኣብቲ ህይወትካ ምዝንባል ክኾን ከሎ ሲ ዝብጆ ትደሊ። ኣብዚ እዋን እዚ እኮ እቲ ስኬፕጎት ዝበሃል እቲ ዝብጀውስ ትደሊ። ምክንያቱ እንድሕር በዓል ኩስቶ እንዳ ኩስቶ እዮም እንዳ ኩሉ ወላ እንድዕ ናይ ሽሑር ደሎም ገለ ተባሂሉ ዝኾነ ዘጋጥመኒ ንዓይ ብናይ ቁጠባ ኹን ብናይ ገለ ኹን ገለ ሕማም ኹን ንሳቶም ይኸፍልዎ። ኣነ ሽዑ ህድኣት ትስምዓኒ። ክኸፍሉ ከምኡስ ኣለና ካብ ቀደም ዝወረስናዮ ስኒ እዚ ኩሉ ዘጋጥመኒ ዘሎስ መን እዩ ክኸፍሎ? ዝብጀውስ ኩሉ ኣለዎ። ሕጂ ቀደም ምሽ ነይሩ ገንሸል ገለ ትሓርድ ገለ መታት መስዋእቲ እዋ። ከምኡ ማለት እኮ እዩ። ሕጂ ሰብ ከዓ እቶም ከምዚ ዝኾኑ ማርጂናላይዝ ዝኾኑ ወይ ገለ ዝኾኑ ንዖም ተላግበሎም ባዕሎም ፍለጡ ንሶም፣ ንሕና ግን ይሕሸና ኣሎ ማለት እዩ። ብኸምኡ ጌርካ እዚ ሕጂ ሲ ዝኾነ ይኹን ተኣምር ጌጋኻ ካብ ምቕባል ምፍራሕ ድኸውን፣ ጉድለትካ ካብ ምቕባል ምፍራሕ ድኸውን፣ ዝኾነ ነገር እንድሕር ኣጓኒፍካ ወይ ክዳንካ እንድሕር ተቐዲዱ፣ ገዛኻ እንድሕር ዓንዩ፣ እንተሓሚምካ ሲ ኣብ ክንዲ ወይ ብዝበላዕኻዮ ክኸውን ይኽእል እዩ፣ ክዳንካ ተቐዲዱ ብዝተዓንቀፍካዮ ክኸውን ይኽእል እዩ፣ ገዛኻ ፈሪሱ ብመሰረቱ ብጽቡቕ ስለ ዘይተሃንጸ ክኸውን ይኽእል እዩ። ኣብ ክንዲ ናብ ስነ ፍልጠታዊ ሕቶታት መጺኻ ምምርማር ሲ ኖ በዓል ኩስቶ ሪኦሞ ነይሮም፣ በዓል ኩስቶ ሪኦንኦ ነይረን፣ ናተይ ጉድለት ኣይኮነን፣ ናቶም እዩ ወይ ናተን እዩ። ምስ ነብስኻ ኦነስት ምዃን ንጉድለታትካ ምእማን ዘይምድላይ ድኸውን፣ ንዕኡ ምኽሓድ ድኸውን? ንሱ ክህልዎ ክእል እንድዩ፣ ግን ዓቢ ዓቢ ፋክተር ኮይኑ ስምዓኒ ኣነ እቲ ዓቢ ነጥቢ ኮይኑ ስምዓኒ እንታይ መሲልካ ሽሻይ ኣብዚ ናይ ኣእምሮ ንሳ እውን ክትንክፋ ደልየለ ክስታይ ዝበሃል ኣሎ፣ ኮንቨርዥን ዲስኦርደር ዝበሃል ኣሎ ናይ ኣእምሮ ኮንቨርዥን ዲስኦርደርስ እንታይ ኣሎ? ሕጂ ንኣብነት እዚ እቲ ናይ ኣእምሮ ነውፂ ስኒ ኣብ ኣካላትና የንፀባርቕ። ሕጂ እዚ ወላ ቡዳ ሒዝኒ ድብሉ፣ ቡዳ ሒዝኒ ድብሉ ድምፆም ዝቕይሩ ገለ እኮ ከምዚ ገሊኦም ሕራይ ናይ ሕሶት ክገብሩ ክእሉ ኮን እዮም። ሜቢ ውሑዳት ክኾኑ ይኽእሉ እዮም። በቲ ዝሰምዖ ግን ወላ ኣብዛ ዓዲ ናይ ከምኡ ዓይነት መፅናዕቲ ስለ ዝገበሩ ናይ ሓቂ ናይ ኣእምሮ ነውፂ እዩ፣ ናይ ኣእምሮ ሕማም እዩ። ሕጂ ድምፆም ክቕየር ከሎ፣ ሓፍ ኮፍ ክብሉ ከለዉ፣ እቲ ወላ ናይ ሳዋ ገለ ኢለ ከማን ትንክፍ ኣቢለልካ ነይረ ከነዕልል ከለና። ለውጥ፣ ሕጂ ለውጥ ዝበሃል ሲ ኮንቨርዥን ዲስኦርደር እዩ። እንታይ ይኸውን? ኣብ ሳዋ ይኸይድ ኣይተቐበልኩዎን፣ ጭንቀት ኣለኒ፣ ብርቱዕ ነውፂ ምስ ገበረለይ ካብ ሰብ ናብ ሰብ ከዓ ስለ ንፈላለ ናተይ ሕጂ ክኽእሎ ክፀሮ ስለ ዘይከኣልኩ ሰውነት ወላስ ንቕድሚት ክኸይድ ተበልኩስ ንድሕሪት ወስደኒ። እዚ ሕጂ ናይ ሕሶት ኣይኮነን። ዝበዝሕ እዋን ንደቂ ኣንስትዮ ከምኡ እየን ብብዝሒ ዝረኣይ ነይሩ ሳዋ። ሓሰውቲ ለያቡ ገለ ከምዚ ናይ ክስታይ እዩ ዝመስል፣ ከምዚ ፈሊጠን በቃ መሊስካ ዝተቐፅዐን፣ ከምኡ ኢለን ከለዋ ዝተቐፅዐን። ሕጂ እዚ ኩሉ ደይ ምፍላጥ እዩ እምበር ናይ ሓቂ ናይ ኣእምሮ ነውፂ ከምኡ ዝገብር ንኣካላትና። ሕጂ እንታይ ኣሎ? ሕጂ ኣነ ንስኻ ንኣሕዋት ኢና ዘለና። ኣነ ዝኾነ ሕማም ከምኡ ሓምም፣ ሕጂ እቲ ኮንቨርዥን ዲስኦርደር ዝበሃል ማለት እዩ። ዝበዝሕ እዋን ክዓቢ ከለኹ ብርቱዕ ነውፂ እንድሕር ኣጋጢምኒ ንሱ ሓደ ካብቲ ባይታ መሰረት ናይ ኮንቨርዥን እዩ። ሕጂ ኣነ ከምኡ ኾን ወላ ወድቕ ወላ ገለ ኾን ገለ ትርእየኒ ኣለኻ። ሕጂ እንታይ ትብል ንስኻ? ትርእየኒ ትስንብድ፣ መግለፂ ትስእነሉ። እንታይ ኣብ ኮይና ሓፍትኻ ተተባሃለስ እንድዒ እያ ዘላ። ሕጂ እታ እንድዒ ኣይንፈትዋን ኢና። ሽዑ እንድዒ ክትኮን ኮላ ከመይ ኢሉ እንድዒ ኾን ማለት እንድዒ ኾን ኣይክእልን እዩ። መሲ ክትርከበላ ኣለዋ። እወ መሲ ክትርከበላ ኣለዋ። ቡዳ እዩ። መሲ ክትርከበላ ጠቢብ እዩ። እናበልካ ትኸይድ ሽዑ። ሽዑ ካብ ፍርዲ። ምክንያቱ እዚስ ከምዚ ኢላ እሞ ሓፍተይ ከምዚ ኢላ ደሓን እያ ነይራ ትማሊ፣ ሕጂ ከምዚ ኮይናስ ገለ ነገር ተታሒዛ ኣላ ማለት ብከምኡ እኳ እያ ተታሒዞም ገለ ንብሎ። ሓሊፎም ነይሮም በዚ ትብል ሽዑ። እወ ደሓር ከኣ ከምዚ ቡዳ ሒዝዎ ገለ ክበሃል ከሎ ከዓ እኮ እቲ ሰብ እኮ መን ሽሙ ጠቒስዋ ነይሩ? መን እሞ ሽሙ ካብቲ ዝፀዋዕ ኤፍሬም ድዩ ሽሙ? መን እሞ ሽሙ ካብቶም ዝፀዋዕካዮም? ክሪኦም ኣለኒ። ካብ ክልቲኦም ሓደ እዮም ግን። ሓዲኦም እዩ ግን ንሱ እንታይ ኢሉ እዚ እቲ እንታይ ሽሙ ክኸውን ከሎ ሲ ኣብቲ ቡዳ ሒዝዎ ዶ ገለመታት ኢሎም ክፍውስዎ ኢሎም ክፍውስዎ ኢሎም ዘይኮኑስ ንዓ ተዛረብ ክብሎ ከለዉ ክቕጥቀጥ ከለዉ ስኒ እቲ ወፅዓስ ኣብ ክልቲኡ ኢሉ ተዛሪቡ። ብዘይ መጠን እሱ ናቱ ንቕሓት ኣነ ኣድኒቐዮ። ምክንያቱ እንታይ እዩ ዝብል ዘሎ? ኣነ ምሻሎ ቡዳ ሒዝኒ ኢለ ብላ ኣለኹ፣ ንስኻ ሒዝካኒ ኢለካ። ሕጂ ሲ እቲ ወፅዓስ ኣብ ክልቴና እዩ ዘሎ። ኣነ ይግረፍ ኣለኹ። ከርበ ከርበ እኮ እዮም ዝዓጥኑኻ። ብዘይ መጠን ኢኻ እኮ እንታይ እዩ ዝበሃል ብእንግሊሽ ረሲዐ እምበር እቲ ጎረሮኻ ይሕርሕረካ። ብጣዕሚ። ክስታይ ዝኾኑ እዮም። ቀሊል ክስታይ ኣይኮነን እቲ ትክን ገለን። ይህረም ኣለኹ። ሕጂ ናብ መወዳእታ ሽሻይ እዩ ይብል ኣለኹ ንዓኻ። ሕጂስ ክልቴና ኢና ተወፂዕና እኮ። ከምኡ ኢሉ ምዝራቡ ሲ ነቶም ድውንጅሉ ዘለዉ ነቶም ጠቆምቲ ወላ እኳ እዩ ርህራሀ ዘርኢ ዘሎ ማለት እዩ። ሕጂስ እቶም ጠቆምቲ ውፅዑ ኣለዉ ብሰንኪ ድንቁርንኦም፣ እቲኦም ከዓኒ ተጠቂሞም ከዓ ንዓ ኣይተሓዞ ዶ ገለ መታት። ሕጂ ሕሰቦ እሞ ኮፍ ኢልካ ከለኻስ ንምንታይ ንሳብሪና ትሕዛ ገለ ኢሎም ክኣስሩኻ ከሎ እሞ እቲ ናይ ቤት ፍርዲ ዝተዛረቦ ከዓ ካልእ ኣርእስቲ እዩ። ተገምጢሉ ሲ እስኻ ሲ ትኽሕስ እኳ ኢኻ ሒዝካ ሲ ቡዳ ሒዝካኒ ኢለካስ ከሲሰስ ትኽሕሰኒ ሓንቲ እኳ ኢኻ ደይገበርካ። ያ ሕጂ እቲ ዘይትፈልጦ ነገር ወይ ዘይትፈልጦ ዛዕባ ዋላ ሃይማኖት ከማን እኮ ዘይትፈልጦ ኮንካ የፍርሓካ እዩ። ይትረፍ እዚ ከምዚ ዓይነት ነዊሕ ዓመታት ዝገበረስ ሃይማኖት ከማን ናይ ኣምላኽ እንዳሃለዎ ከሎ ዘይትፈልጦ ኮንካ የፍርሓካ እዩ። ስለዚ ከዓ ብዙሓት ሰባት ግዳይ ኮይኖም ኣብ ኤርትራ። እታ እምነትና እዚኣ እያ፣ በዚኣ ክንከይድ ንደሊ ምስ ተባህሉ እቲ ብዙሕ ሰብ ነታ እምነት ስለ ዘይፈለጣ ኣይተቐበላን። ነታ ዝፈለጣ ግን ተቐቢልዋ። ሕጂ ነታ ዘይፈለጣ ክቕበላ ዘየተኽእሎ ምኽንያት ባህሪ ዶ ትኸውን? ካራክተር? ንቕሓት ዶ ትኸውን? ዋላስ ሕሉፍ ዘይንፈልጦ ዝተፈጸመ ነገር ስለ ዘሎ ኣብቲ ሕብረተሰብ? እወ እወ ሕጂ እታ ዘይንፈልጣ እንታይ ማለት እያ? እስኪ ኣብኣ እስከ ብርሃለይ ቁሩብ። ንኣብነት ሕጂ ጴንጤ ዝበሃሉ ኣመንቲ ኣለዉ ኣብ ኤርትራ፣ ፔንቴኮስተ። ናቶም እንታይ ንፈልጦን ኢና፣ ብዕምቆት ኣይተረዳእናዮን። ብዙሕ ሰብ ከዓ ግዳይ ኮይኑ እዩ። ካብቲ ንሕና ንፈልጦ ሃይማኖት ኦርቶዶክስ ዝወፁ ስለ ዝኾኑ ይጥፍኡ ገይሮም። እንታይ ክገብሩ ካብ ሃይማኖትና ወፁ እዩ ነይሩ እቲ ኩነነ። እዞም ሕብረተሰብ እዚኦም ከዓኒ እቲ ድሕረ ባይታን እቲ ባህርን እቲ ካይድኦምን ካብ ዘይምፍላጥ፣ ካብ ዘይምቕራብ፣ ህይወቶም ካብ ዘይምርዳእ፣ ቃንዝኦም ካብ ዘይምርዳእ፣ ቃንዝኦም ካብ ዘይምፍላጥ ተነፂሎም ክነብሩስ ጌርና ኢና። እቲ ዘይትፈልጦ የፍርሐካ። ናበይ ክመፅእ ደልየ? እዚ ዓይነት ስነ ኣእምሮ፣ እዚ ዓይነት ባህሪ ወይ እዚ ዓይነት ካራክተር ሲ ኣብ ሕሉፍ ህይወትና ዝተፈጸመ ነገር ስለ ዝነበረ ዶ ኸውን ግዳይ ኮይንና እሞ ከምኡ ቀጺልናዮ? ዋላስ እቲ ንቕሓት ዝበሃል መሰረታዊ ነገር ስለ ዝጎደለና ኢና? I think ክልቲኡ ኣለዎ እንድዩ ተራ። ኣነ ሕጂ ኣበይ ምበልኩ መጀመርያ ሽሻይ እቲ ዘይንፈልጦ ንፈርሆ ንብል I think ግጉይ ርድኢት ኮይኑ ይስምዓኒ። እቲ ዘይንፈልጦ እኮ ኣይንፈልጦን ኢና፣ ክንፈርሆ ኣይንኽእልን ኢና። እንታይ ኢና ንፈርህ? እቲ ንፈልጦ ከይከደና ኢና ንፈርህ። እቲ ዘለና። እቲ ዘለናስ ከይከይድ ኢና ንፈርህ። እቲ ዘለካ ከይከይድ ኢኻ ትፈርህ እምበር እቲ ዘይትፈልጦ ዳ ግን ከይከይድ ኢና ንፈርሕ ዋላስ ብዘይንፈልጦ ከይትካእ እሞ ከይንምንጠል? እወ፣ ምኸደና እንድዩ። ክትካእ ክምንጠል እኮ ምኻድ እያ ክልቲኤን። ሕጂ ኣነስኒ ባህሊ ኣለኒ፣ ልምዲ ኣለኒ፣ ቋንቋ ኣለኒ፣ ሃይማኖት ኣለኒ፣ ኩሉ በቃ ብስርዓት እዚኣ ናተይ ኢለ ገጥ ኣቢለ ሒዘያ። ሕጂ ንስኻ ገለ ዶ ገለ ትብል ትወፅእ፣ በቲ ውፅእፅእ ትብል ሃይማኖት ድዩ ገለ። ሕጂ እንታይ እየ ድኸውን ክሰምዓካ ከማስ ብዘይ ኣይደልን እየ። ምክንያቱ እዚኣስ ከተነቓንቐለይ ኣይደልን እየ። እዚኣስ ክትነቓነቕስ የብላን እዩ ድብል ደሎ። ሕጂ ዝኾነ ካብታ እቲ ኣዕኑድ ንበሎ ናይቲ ሕብረተሰብ ንዕኡ ከነቓንቕ ዝኽእል እዩ ዝበሃል ነገር ብምሉኡ ይጓሓፍ፣ ይንጸግ። ክሰምዓካ ኣይደልን እየ። እንታይ ኮን ቃንዛ ኣለዎ ገለ ድብል ኣይግድሸንን እዩ፣ ኣይደልን እየ። እወ። ናብዚኣ እንደ ክንመጽእ ዝደሊ ዘለኹ። እዚኣ ይትረፍ ካብዚ ንብሎ ዘለና ዓቢ ንገለ ክፋል ሕብረተሰብና እውን ግዳይ ዝገበረ፣ ዋላ ኣብ መዓልታዊ ህይወትና ኢና ንጽገም። ንሓድሽ ሓሳባት ኣብ ምቕባል፣ ንሓድሽ ኣረኣእያ ኣብ ምቕባል፣ ንሓድሽ ግንዛበ ኣብ ምቕባል፣ ንሓድሽ ርእይቶ ኣብ ምቕባል። እዘንሲ ስቕ ኢልካ እንድሕር ኣስተውዒልካለን ኣብቲ መዓልታዊ ህይወትና ዋላ እየን ሕርኽርኽ ዝፈጥራልና፣ ዕንቅፋት ዝፈጥራልና ዘለዋ። ኣብ ክንዲ ንሓድሽ ሓሳባት፣ ንሓድሽ ኣመለኻኽታ፣ ንሓድሽ ነገር ኣብ ክንዲ ምቕባል። ኣብ ኤርትራ ዘሎ ዝዓበየ ጸገም ንሱ እዩ። ኣብ ደገ ዘሎ እውን ዝዓበየ ጸገም ንሱ እዩ። ንሓድሽ ነገር ሲ ዘይምቕባል፣ ሓድሽ ነገር ኣይተምጹልና፣ ጽቡቕ ኢና ዘለና። እንታይ ገበርኩም ትፍትኑና? እሱ እዩ። እወ፣ ንሱ እዩ ዘሎ። ሕጂ ኣበይ ዲና ክንመጽእ መሲልካ ሽሻይ? ኣብዚኣ ኣነ ኣበይ ምጸቐጥኩ? እዚ ኩሉ ከምኡ በቃ ካብዚኣ ኣይተባራብሩኒ፣ ከምዚኣ ዘለኹ ኣይትሰምዕን እየ፣ ግትር ዝበለ ንቕጽ ዝበለ ሓሳባት ገለ ሒዘ እንታይ ኣሎ? ናይ መንነት ጉዳይ። መንነት ናይ ሃገር ጥራይ ኣይኮነን። መንነት መን ኣነ ማለት እዩ። ኣነ ስኒ መንነተይ ናይ ስድራይ ክኾን ይኽእል እዩ፣ ናይ ትምህርተይ ክኾን ይኽእል እዩ፣ ናይ ሃገር ክኾን ይኽእል እዩ። ንሱስ ደረቕ ክኾን። ምክንያቱ ንምንታይ ኢኻ ዘድርቆ መሲልካ? ሓደ ነገር ሪጅድ ክኾን ከሎ እኮ ስለ ዘይተኣማመን እዩ። ዝተኣማመን ሰብ ናቱ ኣይደንቲቲ ናቱ መንነት ደረቕ ኣይኮነን። ሕጂ ፍርሂ ኣለና ማለት እዩ። ሓደ ሰብ ከምዚ ግትር ዝበለ መንነት ተለዎ፣ ንቕጽ ዝበለ ብዘይ መጠን ክስታይ እዩ ማለት እዩ። ከምዚ ፍርሒ ኣለዎ። ምክንያቱ ከምዚ ከረው ኣቢልካ ንሓደ ነገር ትሕዞ እኮ ከይከደካ ስለ ትፈርሕ ኢኻ። እንድሕር ደሓን ኢልካ ማለት ሲ ስቕ ኢልካ ከምዚ ክስታይ ተሰሚዕካ፣ ውሕስነት ተሰሚዕካ ተኮይኑ፣ ወላ ገንዘብ ከማን፣ ገንዘብ ደሓን እየ ተኮይነ፣ ኣነ ደይፈርህ ተኮይነ፣ ኣብ ጣውላ ወላ ገዲፈ ክኸይድ ይኽእል እየ። ዝፈርህ ተኮይነ፣ ወላ ሳንቲም ሰለስተ ግዜ እየ ዝቆፅራ ብጨርቂ። እሱ እኮ እዩ፣ ከምኡ ከዓ እቲ መንነት። ቆፅሮ እየ፣ ቆፅርፅር ኣቢልና በቃ ነቕ ከም ደይብል። ሕጂ ቅድሚ ናብቲ ርእስና ምምላስና፣ ሓንቲ መጽሓፍ ክጠቅስ እየ፣ ናይ በየነ ሃይለ ድኳን ትበርህ ትበሃል መጽሓፍ ኣላ፣ ብዙሕ ሰብ ዘንብባ ኮይኑ ይስምዓኒ። ኣብኡ እንታይ ዝብል፣ ንፕላቶ ጠቒሱ እዩ ዝዛረብ ንሱ። ሪፓብሊክ ዝበሃል መጽሓፉ ከም ዝጠቐሶ ኢሉ ዝዛረብ። ሕጂ እንድሕር ኣንቢብካ ኮንክ ንምዝኽኻር እየ ዝዛረብ ዘለኹ ማለት እዩ፣ ንሰማዕቲ እውን ንኸቕልቡላ ማለት እዩ። ሕጂ እንታይ ዝብል፣ ኣብ በዓቲ ዝነብሩ ሰባት ነይሮም ይብል። እቲ ገለ ሓረጋት የጉድሎ ክኸውን እየ፣ ግን እቲ መልእኽቲ ነግረክ እየ። ኣብ በዓቲ ዝነብሩ ሰባት ነይሮም ይብል። ካብኣቶም ሓደ ሰብ ንግዳም ወፂኡ ናይ ፀሓይ ብርሃን ርእዩ ይምለስ። መዋእሎም ናይ ፀሓይ ብርሃን ርእዮም ንዘይፈልጡ ሰባት፣ ፀሓይ እንታይ ትመስል፣ ካበይ ትመፅእ፣ እንታይ እያ፣ ከመይ እያ ኢሉ ከረድኦም ዓቐብ ይኾኖ ኢሉ ይዛረብ። እሱ ከረድኦም ኣይክእልን እዩ፣ እሶም ከዓ ክሰምዕዎን ክርድእዎን ኣይክእሉን እዮም። ሕጂ እዚ ጋፕ ዘሎ ይመስለኒ ንዓና ኣብ ውሽጥና። ሕጂ ኮለል ከይበልና ኣብቲ ቀንዲ ዛዕባና እንድሕር ተመሊስና፣ እቲ ፀሓይ ርእዩ ዝምለስ ዘሎ ወይ ከዓ እቲ ነቒሑ ዝምለስ ዘሎ ተቐባልነት የብሉን። እዚ ሕቶ ዝሓትት ዘሎ ተቐባልነት የብሉን። ምናልባት ኣብ ኤርትራ እውን ንሕና ንብሎ ዘለና ኢሎም ነይሮም ክኾኑ ይኽእሉ እዮም ሰባት፣ ግን ተቐባልነት ዘይክረኽቡ ይኽእሉ እዮም። ምክንያቱ እቶም ግዳይ ኮይኖም ዘለዉ እውን ንነዊሕ ዓመታት ዝኣመኑሉ ዝተቐበልዎ እዩ፣ ግዳይ ኮይኖም እዮም ዝቕፅሉ። እቶም ግዳይ ዝገብሩ ዘለዉ እውን ከምኡ እዩ። ሕጂ መን ኢኻ ንስኻ? መን ፍለጥ ኢሉካ ንስኻ ኢኻ ትበሃል? መን ፍለጥ ኢሉካ? ዝበልናካ ዘይትቕበል። ተረዲእካ። ኣብዚኣ እንታይ ምበልኩ መሲልካ ሽሻይ? ጽቡቕ ኢኻ፣ ንጹር ኢኻ ተዛሪብካ። ኣብዚኣ እንታይ ኣሎ ደስ ዘብል፣ ካብ ውልቅና ክንጅምር ምእንታን ብብዝሒ እውን ትርኢ ኢኻ፣ ኣይምልከተንን እዩ፣ ኣይጉዳየን እዩ ንብል ኢና። ሕጂ ንኣብነት ስኒ፣ ኣነ ስኒ ካብቶም ናይ ጠቢባን ገለ ድበሃሉ ክኸውን የብለይን ክዛረብ። ከምኡ እኳ ኢና ንብል። ሕጂ ንዓኽን እንታይ መን ጠዊቐኪ፣ መን ተዛረብ ኢልኪ እየ ድበሃል እኮ ኣነ በቲ ንቡር። መን ጠዊቐኪ? ከማ እኳ ኢና ንበሃል። ንምንታይ እየ ንዓይ ክትምልከት ክትከውን ኮላ፣ ሱቕ ዶ ብል፣ እስኻ እንተደሊኻ ገለ ጋጥመካ ትኽስቶ ኣይምልከተን። ሽዑ ኣባይ ምስ መጸ ሽዑ ውይ ገለ ምስ በልኩ ናባኻ ምስ መጸኹ ኣይምልከተንን እዩ። ኩላህና እኳ ኢና ንጠፍእ ዘለና። ሕጂ ሲ ኣይምልከተካን እዩ፣ ኣይጉዳይካን እዩ ድበሃል ክለግስ ኣለዎ። ኩሉስ ጉዳይና ክኾን ኣለዎ። ኣነ ብኣ ምጀመርኩ። ምክንያቱ እንድሕር ኣብ ጉዳየ እኮ ንጥፍቲ እየ። ንምንታይ ኣብ ጉዳየ ጥራይ ዝነጥፍ እያ ደላ ሕጂ? እሳ ተሴርንያስ ንባዕሉ ኩሉ ከምዚ ይልሕም ኢለ እየ ድሓስብ። ኩሉ ክዕረ ክእል እዩ። ምክንያቱ ከምኡ ኢልና ዝተጓጃጅና። ጉዳየ ጥራይ ተኮይነ ኣብ ናተይ እየ ደው ክብል። ሕጂ ክንደይ ጉጅለታት እየን ዝፍጠራ ኣብ ሕብረተሰብ ጥራይ? ኣይምልከተናን እንዳበልና ከመይ ጌርና ተወሃሂድና ክንሰርሕ ንኽእል? እወ። ክልተ ነገራት። እቲ ሓደ ከምቲ እሶም እውን ደጋጊሞም ዝብልዎ፣ እቲ ዝፈርሕ እውን ግዳይ እዩ ኮይኑ ዘሎ ብሰንኪ ስነ ኣእምሮኣዊ ፍርሕን ሽቑረራን። ኩሉ ነገራቱ ሲ ካብኦም ክጥንቀቕ እዩ ዝነብር ዘሎ፣ ካብኦም ክንጥንቀቕ ኢና ንነብር ዘለና፣ which is ቅኑዕ ዘይኮነ። ካልእ እቲ ቁሩብ ዝገርም መልሲ እውን ክርከበሉ ዘለዎ ተራ ናይ ሃይማኖትን ተራ ናይ መራሕቲ ሃይማኖትን እዩ። ነቲ ኣምላኻዊ ሓይሊ ይፈርሑ እንዲዮም እንዳኾነ፣ I'm sorry ሽሻይ፣ ግን ወላ ንሶም እንዲዮም፣ I mean፣ ኩሎም ክብል ኣይክእልን፣ ንሶም ግን ይፈርሑ እዮም ወላ ንሶም። እሞ ቃል ኣምላኽ እንዳተማሃርካን መጽሓፍ ቅዱስ ሒዝካን እውን ይፍራሕ። እሞ እዚኣስ ባዕሎም እዮም ክምልስዋ ሽሻይ፣ ባዕሎም እዮም ዝምልስዋ። ሕጂ መቸም ከም ሕቶ ክንሓትት ከም ዛዕባ ክነልዕሎ ኖርማል ይህን ምሂን ስለ ንበሃሃል ዘለና፣ እቲ ሕቶ ንዓይ ዘገርመኒ ሕቶ እዩ። እቲ ኣምላኻዊ ሓይሊ ዝኣምን ሰብ ነቲ ሰብ ክንድኡ ስልጣን ክህቦ ይነብሮ ዶ ኣይነብሮን ክምለስ ዘለዎ ሕቶ እዩ። ዋላ እኳ እቲ መዓርግ ኣቦቱ እንተኾነ ግን ክሕተቱ ግብኦም እዩ። ጭብጢ ከምፅኡልና ግብኦም እዩ። ከረድኡና ግብኦም እዩ። ጭብጢ፣ by the way ሽሻይ፣ ጭብጢ ገለ ሰሚዐ ነው። እንታይ ጭብጢ ደኣ፣ ጭብጢ ተትህሉ እኮ ዝኩሉ ኣይመዛረበናን እኮ። ኣብ ፍርሒ ዶ ጭብጢ ኣሎ እዩ? ኣነስ ንዓኻ ክርእየካ ከለኹ ዋላ እታ ፍርሒ ከም ጭብጢ honestly ብቕንዕና ክነግሩና ኣለዎም። ኣብ ዝኾነ ዘመን ንፈርሕ ስለ ዝነበርና፣ ኣብ ዝኾነ ዘመን ከምዚ ስለ ዝነበረ፣ ሓንሳብ ፍርሒ ምስ ኣተወ ክሳብ ሕጂ ኣይለገሰን ካባና። ተዘይኮይኑ እዝን ዝንዝን ብሃይማኖታዊ መርትዖታት ዝተደገፈ ኣይኮነን ክብሉ ኣለዎም። ሰብ ነፃ ክወፅእ ኣለዎ። ተረዲኤካ፣ ተረዲኤካ። እዚ ከዓ ከምዚ ሕጂ ንሓቶ ዘለና ብምሕታትን ጭቡጥ መልሲ ረኺብና ክንገላገል ንዕኦም ከዓ ድርኺት ብምፍጣር ኢና ንፍወስ እምበር፣ ከም ዝበልክዮ ናባይ ክሳብ ዘይመፀ ኣይገድሰንን እዩ፣ ንዓይ ክሳብ ዘይተንከፈኒ ኣይገድሰንን እዩ ክንብል ኣይግበአናን እዩ። ብሕጂ 100 200 ዓመት ከምኡ ክቕፅል እዩ ማለት እዩ። ይቕፅልን ፈረቓ እንድሕር ዋላ ሓንቲ ዘይገበርና ይቕፅል፣ ይቕፅል። ከምኡ እንድዩ እዚ ናይ ዊች ሃንት ዝበልኩኻ እኮ ክንደዮም እኮ ብዙሕ ክዛረበሉ ግዜና ከይወስደልና ኢለ እምበር ኣብዚ ናይ ሴለም ዝበልኩኻ ኣብ ክስታይ እዮም እኮ ሓዊ ደንድድዎ ነይሮም። ኣብ ስቴክ ኣቢልካ ሓዊ ተንድዶ። ኣብ ማይ ከዓ ድገርመኒ ከዓ ናይ ፅላል እንዲ እምሮኻ ምሻዶ ፍርሒ ምስ ሃለዎ ድንቁርናን ኩሉ እንዲ ዝተሓዋወስ። እንድሕር ሓንቲ ጠንቋሊት ተኮይናን ዘይኮይናን ክትፍለጥ ስኒ ገመድ ኣሲርካ ብደንጎላ ጌርካ ኣብ ቀላይ ምሽ ትድርብያ። እንድሕር ፀንበለል ኢላ ጠንቋሊት እያ ነይራ። እንድሕር ጥሒላ ግን ኣይነበረትን ኣቢላ ክልቲኡ እኮ ሞይታ። ስቕ ኢልካ እኮ ይሃለውሎ። እሱ እኳ እዩ ክንዲ ምንታይ ከምዚ ክስታይ ከምዚ ፈስተር እዩ ዝገብር፣ ናይ ኣይውዳእን እዩ እቲ ናቱ ሰራውር ናይ ፀልማት ምሻሎ ናይ ድንቁርና ስኒ። ሽዑስ ክትማጎት እውን ኣይትኽእልን ኢኻ። እዚ ሎጂክ ዝበሃል ከምዚ ገለ ኣይከውን እዩ። ሕጂ ዝኾነ ኣብ ቤት ፍርድስ ቀሪቦም ኢሎም ኣብዚ ናይ ሴለም ቤት ፍርዲ ቀሪቦም ስኒ ቀሪበን እየን ዝበዝሓ ሓደ ክልተ ነይሮም ደቂ ተባዕትዮ። ሕጅስ ኣነ ኮንኩ እንተኢላ ኣይገበርኩ እንተኢላ እዎ ኣነ ኣይገበርኩን ኢኺ እምበር ክትብል እንታይ ደኣ ክትብሊ ድበለቶስ ኣንፃር እዩ። እሞ ከምዚ እንዲ ገለ እዋ ፍሉጥ እምበር ገለ ኩሉስ ይጥዋ እዛ ዝበለቶስ ትጥዋ። ተናዘዚ ኻ ተናዘዚ። ሕጂ ናይ ማኒፑሌሽን ክስታይ ኣሎ እንዲዩ እንዳቐጥቀጥካ እናበልካ ኣሎ ዝገብሮ ኣብ መግረፍቲ ገለ። ሕጂ እቲ ናይ ኣእምሮ እንታይ ኣሎ፣ ኣነ እንድሕር ቀፃሊ ተሃሪመ በሊ ተዛረብ ገለ ኢሉኒ ክዓርፍ ኢለ እዎ ኣነ እየ ይብል። በቃ ክገድፉኒ ኢሎም። ሕጂ በቃ እሞ ሕጂ ዳ እሞ ባዕላ እንድያ ተናሲሓ። በቃ ሽዑ ዝገደደ ቅተልዋ ገለ በቃ there is no winning። በቲ ተበልካ በቲ ተበልካስ በቃ እታ ፍርህ ስለ ዝኾነስ ብኩሉ ዓጊቶም ሲ ከጥፍኡኻ ጥራይ እዮም። እንታይ ብኸምኡ እያ እታ ምብጃው፣ ክትብጆስ ኣለካ ናይ ግድን። ያ፣ I think ብኣይ ዝነበረ እኳ ወዲኤ ነዊሕ ከይንገብሮ መሰብ ከይነብሎ። ብኣኺ እንድሕር ዝኾነ ዛዕባ ኣሎ ትብልዮ ወይ እዚ ዝምወሰኽኩ ነይረ ትብልዮ እንድሕር ኣሎ ክንሰምዕ። ብኣይ ወገን ግን እንዳወዳእኹ እየ። እወ፣ እንታይ ክብደልዮ መወዳእታ፣ እዚ ኩሉ ዝበሃል ፍርሒ፣ እቲ ክስታይ ናይ ቡዳ ዶ ዝበሃል፣ ናይ ቆለ፣ ናይ ዛር ገለ፣ ኣነ ክሪኦ ከለኹ በቲ ዝፈልጦ ርድኢተይ፣ ኩሉ ብናይ ስነ ልቦና፣ ስነ ኣእምሮ መግለፂ ኣለዎ። ናይ ኣእምሮ ሕማም እዩ። ኣነ ከማይ ክብደልየ። እቲ ሰብ ከምዚ ኮይነ ዶ፣ ቡዳ ተታሒዞ ዶ፣ ወላ እቲ ምጉራዕ ንብሎ፣ ወላ እቲ ሙሉእ ከምቲ ትዛረብ ነይራ ምሕረት፣ ኣብ ሳዋ ድያ ገለ ከይዳ ኮላ ተታሒዘ ገለ ኢላ ሓንቲ ጓል ከምኡ ትብል ነይራ ገለ ትብላ ነበረት። ኩሉ ናይ ኣእምሮ ሜላታት ዝፍጠር እዩ። ናይ ኣእምሮ ፀቕጢ ክህሉ ከሎ ሕማም ክህሉ ክእል እዩ። ሕጂ መመኽንየታ ነምፃሉ። ሕጂ ኣነ ናይ ኣእምሮ ሓሚምኪ ኢኺ ክትብለኒ ኣይደልን። ቡዳ ሒዝኒ ክብለኒ ይቐለኒ። ክተላግበሉ ክትወስደሉ ኣለካ ካባይ ናብ ካልኦት ሰባት። እወ፣ እንድሕር ኣእምሮኺ ሕምምቲ ኢኺ ተልካ እንዳ ኣነ እንድየ ሽዑ፣ ማለት ሕምምቲ እየ ኣነ ክበሃል። ሕጂ ኩስቶ እዩ ሒዝኒ ገለ። ሕጂ እዚ ሙሉእስ ናይ ኣእምሮ ሕማም ምዃኑ ክርድኣና፣ ብሳይንስ እውን ክንገልፆ ወይ ክንዛረበሉ ንኽእል ምዃንና እያ ክዛረብ ደልየ። ስለምንታይ ግን ናይ መጨረሻ፣ ስለምንታይ ግን ኣብ ደቂ ኣንስትዮ ብዙሕ ከምኡ ዝረአ መስለኪ? እወ፣ ኣብ ደቂ ኣንስትዮ፣ እወ፣ ፅቡቅ ኣለኻ። እንታይ ኣሎ መሲልካ፣ ኣነ ናይዚ ቡዳ ጠቢብ ገለ ብዙሕ ኣይፈልጦን እየ። ምክንያቱ ፅሑፋት እውን ኣይትረክብን ኢኻ፣ መፅናዕቲ ገለ የለን እንድዩ። ግን ኣብ ናይ ዛር፣ ቅድሚ ሕጂ ናይ ዛር ረኺበ ነይረ፣ ናይ ግብፂ፣ ኣብ ግብፂ መፅናዕቲ ዝገበርዎ ዛር ናይ ደቂ ኣንስትዮ ብብዝሒ ዝረአ ተባሂሉ። ሕጂ ሓደ ካብቲ ምክንያት ዘምፅዎ እቲ ቲዮሪ ማለት መግለፂ፣ ምስቲ ናይ ሕብረተሰብ ፀቕጢ ይተሓሓዝ። ሕጂ ደቂ ኣንስትዮ ስኒ ኣብዚ ናህና በዓል ግብፂ ኩን ዋላ ኤርትራ ኩን ኢትዮጵያ ገለ ስኒ እቲ ማዕርነት ስለ ዘየለ፣ እቲ ፀቕጢ ስለ ዘሎ ኣብ ደቂ ኣንስትዮ መተንፈሲ እዩ። ከም በዓል ዛር ቆለ ኣብኡ እዩ ዝረአ። ሕጂ እንታይ ኮና ደቂ ኣንስትዮ ናተን እንድየን ተኣኪበን፣ ናይ ግብፂ ማለት እዩ እዚ፣ ተኣኪበን የጉርዓ፣ ይደርፋ፣ ምሉእ ለይቲ ክለሃያ ገለ ክእላ፣ ምሉእ ለይቲ ክለሃያ ይሓድራ፣ ዕጣን እናገበራ ገለ። ሕጂ ዝኾነ ዓመፅ ዘጋጥመን ኣብ ሓዳረን ድዩ ወላ ብገለ ገለ መተንፈሲ። ሕጂ ከምዚ ትራዲሽናል ተረፒ ዓይነት እዩ ዲዛይን ኣብ ደቂ ኣንስትዮ ትርኢ። ሕጂ ከምኡ፣ ሕጂ ኣብቲ እቲ ዝተፀቕጠ ሕብረተሰብ ዝያዳ ከምኡታት ምልክታት የርኢ ኣብ ዝኾነ ሕብረተሰብ። ኦኬ፣ ፅቡቅ። እዚ ዛዕባና ካብቲ ኣቐድም ኣቢሉ ዝቐረበ፣ ብ8 መጋቢት ዝቐረበ፣ ምስኡ ምትእስሳር ዘለዎ እዩ። ምክንያቱ ከምቲ ቅድም ኣቢለ እውን ዝገለፅክዎ፣ እቲ ቀፀላታት ናይቲ ወፅዓ እንድሕር ርኢናዮ፣ እቶም በዚ ጉዳይ እዚ ዝውቀሱ፣ ዝሕመዩን ዝንፀሉን ሕብረተሰባት ትሕቲ እቲ ኩሉ ኮይኖም ኣለዉ ማለት እዩ። ደቂ ኣንስትዮ ከዓ ልዕሊ ኩሉ ኣብቲ ቦታ እቲ ይርከባ ማለት እዩ። ሕጂ እተን ካልኦት ደቂ ኣንስትዮ ብሓፈሽኡ ከምዚ ኮይና ክብላ ከለዋ፣ ነተን ትሕቲአን እውን ክኾና ዝድርኸአንን ትሕቲአን እውን ክኾና፣ ክህልዋ ዝገብርአንን ዘለዋ ምሕሳብን ምርኣይን ፅቡቅ እዩ ኢለ እየ ዝሓስብ። እዚ ዛዕባ እዚ ዝውዳእ ኣይኮነን። ነዊሕ ግዜ ክበሃልን ደጋጊምካ ክለዓልን ዝግብኦ ዛዕባ ምዃኑ ንፈልጥ እየ፣ ይፈልጥ እየ፣ ንፈልጥ ኢና። ተስፋ ገብር መፅናዕቲ ተኻይዱ ሓደ ነገር ክቐርብ እሞ ሰብ ከዓ ዝያዳ ክርድኦን ዝያዳ ክበርሃሉን ነብሱ ክፍውስ፣ ነብሱ ክሓውን። ኩላህና ብሙሉእ ሕብረተሰብ ኢኻ ዝፍወስ። ያ፣ ኮሚት ናተይ ምንዮት ይህን ምሂን እዩ ነይሩ። ከምታ ሳብሪና ዝበለታ ዕላል ኣይኮነን፣ ቃለ መጠይቅ ኣይኮነን። እዚ ወግዒ ንበሎ። ወግዒ፣ እወ። ፅቡቅ። ወግዒ እዩ ነይሩ። ኣነ ወዲ ኣለኹ፣ የቐንየለይ። የቐንየለይ ሽሻይ፣ ክምለሰካ እየ። ሰላም ምሸት። ሕራይ። ሕራይ፣ ቻው። ህዝበይ ከኣ ጓሳ፣ ጓሳ እኳ ኣሎ፣ እኳ ኣሎ።